سلام طعنا بالنافطواتنا كبراتن بيتسب تقراي برودكاست سيرفيس نعلت حموس إسران شدشتن لكاتيت كلتشحن عصرت شمونتن عام تمرت استواردو حدشتي واناوي معبالتات حيزنا لكم قريبنا لنا حبراو صانحتكم سراكم بمعدام ناب زرزراتهم تسقاقرنا بوغن إيرترا بوغ استسمع زين عرقي مسحوحات الزرارابن كات عم كوينوم بحشقتا زر زنبر عرق حوحات نقدفن حزي بوغان إيرتران فلموان بزبهال ملكعو وسو من العلي 3 عمتات تتاليهم زنور ودوات تعريقهم اللو تبهيلو اللهم بخال وغان جيتاتشو ردانا بيت فرد قريبهم دمك أزود بوغانو تاوعيت أقريبو اللهم بلتقنا حقا منقست كم زغير بوقع فليتوم قدام منيسر نايتو دب سولو سابزا وقال محتاج تقراي تا انكو عنقفاتنا يزم غير حقا منقست خوينات كم زلا باندبتو تزاريب يوم የህገ መንግስት ማሻሻያን በተመለከተ ብልጽግና አቋሙ በጣም ግልጽ ነው። የህገ መንግስት ማሻሻያ ህገ መንግስታዊነትን በሚያጠናክርና የህዝብ ይሁንታ ባለበት ሂደት መደረግ እንዳለበት በጽኑ ያምናል። ይሄንም ተከትሎ ቃል በገባነው መሰረት ሁሉን አካታች የሆነ አሳታፊ የሆነ የሀገራዊ ምክክር ሂደት አስጀምረናል። በኋላ ወገን መናሰይ ትግራይቶም ናይ ህዝብ መራሕቶም ነቲ ድሕሪ ኩናት ዓድዋ ዝነበረ መንቀራቅሮ ኣብ ዝደግሙሉ ዘለዉ ኩነታት ገዲፎም ኣብ ዘላቂ ህላዊ ህዝቦም ዘውሕስ ኣማራፂ ከድህቡ ተሓቲቶም ኣለዎም። أمريكان إسرائيل مس إيران زكايرو زلاوج أموجازة تجرين رويز خنا علوتاوي لو تيام تيتوب هايلو نزعتهم كالو تقدس معوالساتن كلون أيام بسنة نحوم بغدمنت جيتاتشو ردانا بيت فرد غريبهم دمك زود بوغانو تعويت غريب الله بلتقنا حقا من قست كم صغير بوغا فليت الله قدام منستر نايتو دب بسولس أبزع وقع المحتاج تقراي تانكو عنقفاتنا يزم غير حقا من قست خويناتو كم زلا باند بس تزاري بيوم جيتاتشو ردانا بيت فرد غريبو دمك زود بوغانو تعويت غريب الله لعلو بيت فرد فيدرال وسانا بورد مرزاب قدام عرب تقراي تألمتن كفال دو تقراينا ملكيتو زهبو سنة تمال ربع معلتك سم جمير الله زي حلف سومون بود بسمرات نبورد مرزا إثيوبيا زاربا كسيل على بيت فردي نتوسانا بورد مرزا نجيزو دو بيلو دحر مزنا هاي تجيتاتو ردان كالوت ودباتم حران نابت خير فرد استخيرو على بيت فرد غريبهم تباهيلو لهم بمسارات زلو أبتي وعلف فردي جيتاتو ردا نسمرت وكيلو باكال ترخيبهم ناي بورد مرزان كالوتن جنا وكلتي كم سلاق تفليتو لهم بزيكا كساسي سمرت بارتن تخصصي بورد مرزا إثيوبيا توكل تربعت بوليتيكا ودبات أمحارة أبن حاويسو كمون رايو ما ديمقراسيا بارتي كم حمشاي ترخيبهم نيرام بكورنيل دمك أزودو زمرحو جوجلا قبنياتاتون ترخيبهم نيرام بيت فردي وكلتي كساسن تخصصن دحر مقرابهم نوتم دالكا كاتو زحطتو شمونتنا يمحرا ودباتنا بيت فردي كقربو تصويعهم بيت فردي ኣብቲ ጉዳይ ዝቐረበ ለሐሳባት ሪኡ ውሳነ ንምሃብ ንዝመጽእ ሰሙን ረቡዕ ሰዓት 8 ፍርዓን ቅድሚ ቀትሪ ሓድሽ ቆዘራ ሂቡሎም ኣይተ ጌታቸው ረዳ ዝመርሖ ስምረት እቲ ናይ ባይቶ ፌደሬሽን ውሳኔ ብቤት ፍርዲ ተኣጊዱ ናብ ስምዕ ፕሪቶርያ ንምምላስ ምዃኑ ከም ዝገለጸ ይርስዓን ብቤት ፍርዲ ክውዳን እቲ ጉዳይ ካብ ስምዕ ፕሪቶርያ ክወፅን ዝደልዩ ሓይልታት ኣምሓራ ድማ ቤት ፍርዲ ክማጎቱ ተጓይዮም ኣለዎም ኣብ ማእኸል እዚ ብደመቀ ዘውዱ ዝምራሕ ጉጅለ ገበነኛታት ኣብ መላ ዞባ ምዕራብ ትግራይ ከተማታትን ወረዳታትን ንሎሚ ሐሙስ የካቲት 26 2018 ዓ.ም ነት بفيدراشن مخربيت تلاخو بمرزا بورد صداز حقاو تغوار زدغف سلماو سلف كم زكايدو افليط لهم نزدما صاويت اقربهم بخل حبرتا بلصقنا حق منقست كم زغير بوقع فليطوم قدامي منيستر نايتو دب سولو سابزا وقال محتاج تግራይ تانكو عنقفاتنا يزم غير حق منقست خوينات كم زلا باندبتو تزاريب يوم بلصقنا حق منقست كم زغير بوقع زفلطا ابتلوم زبن ككايت مديو زلو مرزا ابزارو حساب كوينوم ات حق منقست مغيار دما كومشن مخكر ኢትዮጵያ ይሰርሕ መላው አፍሊጦ يوم የህገ መንግስት ማሻሻያን በተመለከተ ብልጽግና አቋሙ በጣም ግልጽ ነው። የህገ መንግስት ማሻሻያ ህገ መንግስታዊነትን በሚያጠናክርና የህዝብ ይሁንታ ባለበት ሂደት መደረግ እንዳለበት በጽኑ ያምናል። ይሄንም ተከትሎ ቃል በገባነው መሰረት ሁሉን አካታች የሆነ አሳታፊ የሆነ የሀገራዊ ምክክር ሂደት አስጀምረናል። የህገ መንግስት ማሻሻያ ጥያቄዎች ዛሬ እንኳን ከመድረክ እንደሰማነው የተለያዩ ሐሳብ የሚንጸባረቅባቸው ስለሆኑ በልሂቃን መካከል በሚደረግ ውይይት ብቻ መሻሻል አለበት ብለን አናምንም። ይሄ ሁሉንም ህዝብ ያካተተና የሂደት ቅቡልነትን ባረጋገጠ መድረክ መልኩ ሊደረግ ይገባል። ኮሚሽን ምክክር ኢትዮጵያ ካብ ፓርላመንታዊ ናብ ፕሬዝደንታዊ ቅርጽ መንግስት ቀይሩ አብይ አህመድ ፕሬዝደንት ናይቲ ሃገር ኮይኑ ብበዝሒ ህዝብና ተዓጀበ ናይ ዕድመ ልክዕ ገዛ ንምግባር ዝዓለመ ምዃኑ ክግለጽ ጸኒሕዮም እዚ ሓድሽ ዝድለ ዘሎ ስርዓት ክሳብ ግዛታት ትግራይ ምጉዝዛይ ዝበጽሕ ወሰናት ናይ ምድምሳስ ባህሪ ዘለዎ ኮይኑ አብይ አህመድ ኣብቲ ናይ ብሰሉስ ቃለ መሕተቱ ነዚ ክገልጽ እንከሎም ካብ ኢትዮጵያዊ መንነት ወጻኢ ካሊ መንነት ከም ዘይጉልህ ከምኡን ክልል ዝበሃል ከም ዝጠፍእ ትግራይ ቅድሚ ሕዚ ነዚ ብዘይ ምቕባላ ግዳይ ናይ ጥፋት ኩናት ከም ዝኾነት ሕዝውን ነቲ ብምክክር ኮሚሽን ቀሪቡ ዘሎ ሕገ መንግስቲ ናይ ምቕያር መስርሕ ንሳ ጥራሕ ከም ዝተሓሰመቶ ክኸስስ ተራእዮም ኣብ ትግራይ ዝጀመረ ናይ ሰሜን ኩናት
ፍሉይ ባህርያት ቅድም ኢለ ገልጽ የለሁ እንት ኮነ በሀገር ደረጃ ካብ ዘሎ ናይ ፖለቲካ ስብራት እውን ተነጽሉ ክሪ የብሉን በሃባር ክሪ ዘለዎ ነገር ይመስለኒ በደረጃ ሀገር ዘለዎ ፖለቲካዊ አፈላላያት መብዛህቶም ስርዓት ወለድዮም ቀንድ መሰረቶም ድማ አብ ጉጉይ ተረኽ ዝተመሰረተ ፖለቲካዊ መዋቅር እዩ ተተረክና መብዛህቱ ጌጋይኒ ዝነበረ አፈላላይ አብዚሁ ፕሮፓጌት ዝገብር ዝነበረ እቲ ጉጉይ ተረክ ፖለቲካዊ መዋቅርና በቀንዲ ክበላሽ ገይሩ ዝብል እምነት ይዘለኒ ነዚ ጥራሕ ዘይኮነስ ዜጋታት ማንታ ሀገራዊ ማንነት ክህልዎም ተገይሮ መብዛሕቱ ክልላት ናይ ፌደራሊዝም ስርዓት ምዃኑ ጽቡቕ ኮይኑ እንተሎ ግን ማንታ ሀገራዊ ማንነት ክህልዎም ከምውን እንዳዓመኑ ይመጽሉ መብዛሕቶም በመካኑ ድማ በደረጃ ሀገር ብዛዕባ ትርጉም መንነት ናይ ታሪክ አረዳዳ ምክፍፋል ስልጣን አቃውማ መንግስትን በዝመልከት አፈላላያት ተፈጥሮ ፖለቲካዊ ስልጣን ማን ይውንን ስልጣን ዜጋታት ብሔራት ወይስ ድማ ክልላት በኸመይ ይውሰን ዝብል ንባሉውን ተቀንጸገም ጌርናት መወስዶ ነኽእል ክልላት በዘላቅነትን ናብ ዳግም ግጭት ዘይወስደን መንገድ በኸመይ ይዋቀር እዞም ሕቶታት ሃንሳእና ሐዋሩን በትክክል ክምልሱን ክፈትሑን ተአንኬል ቅርህነት ድማ ሃንሳእና ሐዋሩን ክስብር አለው እዚህ ንምስባሩን ኃላፊነት ክንወስዳለን እዚህ ንምፍታህ ሀገራዊ ዘተ ወሳኒ መፍትህ ሀገራዊ ጸገማትና ክኸውን ይክእል ኢልናውን ናምን ስለዝኾነ ድማ ሀገራዊ ምክክር ኮሚሽን አቋቁምና ስራውን ከሞላ ጎደል ካብ ትግራይ ወጻይ ዳርጋ መብዛሕቱ ስራሕ ዛዚሙ ይዘሎ ኣብ ትግራይ ግና ዘተ ከይግበር ህዝብና ከፊሉ ከይማየጥ ሕቶ ዓሊሉ መፍትህ ከይረክብ እቲ ጥሩፍ ጉጅለ ኣብ መንቃፊ ዝርከብ እዚውን ጽቡቕ መርገጺ ኢላ ያመንም በወገነይ بخالي حبريتا مناسي تግራይቶም ናይ ሕዚ መራሕቶም ነቲ ድሕሪ ኩናት ዓድዋ ዝነበረ መንቀራሮ ኣብ ዝደግሙሉ ዘለው ኩነታት ገዲፎም ኣብ ዘላቀ ህላው ህዝቦም ዘውሕዝ ኣማራጽ ከድቡ ተሓቲቶም እቶም ኣብ ወፍራ አሉላ ቅያና ዓለም ዘመስከረ ሰራዊትን ህዝብን ዝነበሮም መራሕቲ ትግራይ ኣስርናይቶም ንዓለም ዘገረሙ ቅያታት ዓድዋን ቅድሚኡ ዝነበሩ ዓውደ ኩናታትን ፈጺሞም ኣብ መወዳእታ ህዝቦም መጻወት ገዛት ኣስመራን ሸዋን ዝገበሩ ህልኽኛታት ራስታት ትግራይ ይስዕቡ ከም ዘለው ይዝገልጽ ትግራይ ድሕሪ ኩናት ዓድዋ ወላ እኳ እንተዘይጣዕመ ኣብ ዓውደ ኩናት ዝነበሩ ተጋሩ ሓርበኛታት عوت عدوا زنبرهم قدر متكاتا زي بلون عوت ኩናት ወሳኒ መሰረት ዘንበራን እዮም ኣብ ኩናት ዓድዋ ካብ ዝተሳተፉ ፍሉጣት መራሕቲ ኩናት ሓርበኛታት ተጋሩ ገሊኦም ኣባ ግጠም ራስ መንገሻ ዮሐንስ ኣባ ነጋ ራስ አሉላ እንግዳ ኣባ ጉበን ደጃዝማች ተድላ ራያ ኣባ ፈንቅል ራስ ሓጎስ እንግዳ ኣባ ክበድ ደጃዝማች ገብረስላሴ ባርያ ጋብር ኣባ ይባስ ደጃዝማች ኃይሉ ተኽለም ኣባ ትንታግ ደጃዝማች ኃይሉ ይግዛው ኣባ ግሰም ደጃዝማች ኣባይ ተኽለም ኣባ ጠቅለል ራስ ስብሐት አረጋዊ ኣባ ማእኸል ደጃዝማች ተፈሪ ገብረአብ አባ ነውፂ ደጃዝማች አራያ ስብሐት አባ ደምስስ ደጃዝማች አስገዶም ስብሐት አባ ዝናብ ደጃዝማች አብርሃ ራያ ቀይሕ አባ ጎበዝ ፊተውራር ካሳ ገብረ መስቀል አባ ነብሮ ቀናሽ አጽባሃ ገብረ መስቀል አባ ክበድ ቀኛሽ ተላ ገብረ መስቀል ፈተውራሪ ጋዳ አዳ በይቶም ደጃዝማች እምባዬ ገዛይ አድዋ ዝነበሩ ደጃዝማች ሓድጉ አማኻሪ ራስ ሓጎስ ደጃዝማች አብርሃ ሓጎስ ቀኛሽ ንራየ ወልደ ሚካኤል ባሻይ ገብረ ዝጋብሔር ወዲ ሓወም ንራስ አሉላ
شمعة مدستا سبحات في تورار تخلى دجازماش تسفاي أقعدي في تورار نقص كأنيا شايل مارم ودجازماش والدي حادقو دجازماش أصفا تفري بالامباراس بينا كأنياش منقستو والدمكايل دجازماش حقوس تفري دجازماش أباي أرقاوي أبا ماخل دجازماش تفري قبراب دجازماش أباي لج تسفاي حنطالو في توراري ولد سلاسن كالوتن مخانم كما هاقا إرليك بحرو زودو يتبارك قدعي في تورار تخلى هوريات تخلى مارا دكتور هايلو قبرو مرسي حزن ولدك إوركيس أصفاو ولديه مامر قبر خيدان بسنا لقول راس أمرو زركبوم تمرامرت تاريخ طايسوما يركبوم أبزي قداي تدريخو ولدنا نمنتي أنصار طاليان تقاليسوم زبل حتو زلعلن زولدوكم هارو لزمعدن تمرمار تاريخ تسفاكيروس عرف بوغانوم مخنياتات زبلو مقميت لهم مسافنت المكوانات تقراي بزمنهم زحشة بوليتيكاوي دبلوماسيون وتدراون رديتن كالت نيروان بموال قنات صباح عاوت كوينات متما بزحو من ودابو من لحلحوم هم متمان دحر متمان بزحات مكوانت تقراي تسويهم سراويتهم وناب عدو تماليسوم بانزارو ناي قوجام ولون قندر مرحتي كمزاتو لهم زفلتوهم نقوس مين ليك بسمين قص مصوع مستوعات طالعن محزنا سريتم بمال امونغو مرح تግራይን ካልኦትን ዝነበራ ፍላላ ይገልጽ ንጉስ ሚልን ሊክ መሪሕነት ትግራይ ሓይሎ መጠናኺሮም ንስልጣን ንግስና ማእኸላይ መንግስቲ ከይንሓንሑ ወይ ድማ ይግበና ከይብሉ ብረት ካብ ደገ ከየቱ ባሕር ዕፀወለይ ዝብል ደብዳቤ ናብ ጣልያን ጽሒፎም ከይጸንሑ ድማ ማሕበራዊ መሰረት መሪሕነት ትግራይ ንምድኻም ብውዕል ውጫለ ግዛትን ህዝብን ትግራይ ንጣልያን ኣሕሊፎም ሂቦም ዝብል ተስፋ ኪሮስ ሃፄ ዮሃንስ ንመተማ ክወፍሩን ከለው ንደቡብ ትግራይን ሰሜን ትግራይን ዝሕሉ መራሕቲ ሓዲጎም ነይሮም እቶም ንባህር ነጋሲ ክሕሉ ዝተቐመጡ ጣልያን ኣስመራ ከይቋፀር ፈቲኖም ነይሮም ራስ መንገሻን ራስ ኣሉላን እውን ወዲ ራስ ወልደን ከኤል ክሕግዙ ሰዲዶምሎም ነይሮም ካብ ሚኒሊክ ፍቓድ ዝረኸበ ጣልያን ግን ደው ከብሉ ወይ ከኣሉም ብምባል ብሰሜን ብጣልያን በደቡብ ሸዋ ብሚኒሊክ ዝተቐርንዑ መኳንንቲ ትግራይ ፍታሕ ንምላሽ ይመኽሩ ነይሮም ኣብ ክልተ ድማ ተመቃቒሎም እቲ ንራስ መንገሻ ዝሓዘ ሓደ ወገን ምስ ጣልያን ከይተላተምና ካብ ሸዋ ዝመፅእ ሓደጋ ብምፍሻል ነፃ ትግራይ እታ ካብ ጣልያን ዝተረፈት ነመሓድር ይብል እቲ ራስ ኣሉላ ደጊያት ባህታ ሓጎስ ወዘተ ዝሓዘ ካልኣይ ወገን በአንጻሮም መጀመርታ ንጣልያን ወጊና ነባርሮ ዝብል መርገጽ ሒዙ በማል ሽዑውን ምስ ኣስመራዶ ምስ ሸዋ ንሰለፍ ዝብል ክፍፍል መንባሩ ይዘሓኽር بمقتل لاب منغو ركب مرحنة تجرين طالعن زمحش كونتا تفطيرهم بوليتيكا تجري زقدم بوليس معبيلهم ناين راس منغشا مرغص قبولنتو يعزز بلت تمرمار تاريخ جنا منغو اب طالعن ناي منغست لوط تفطيرو كريسبي زبالو قداي مستر ناب سلطان تمزيزوم كريسبي بوليتيكا شوا زقدم كوينو مرحت تجري داغم نا منقرقر كاتو غيروم شعور راس منغشا نشوا بعل ايد كبوسينم بمال تخنتات كمي كم تغيره يغلط اسعيبو دما كامل سديس ابا راس منغشا نطالعن كوغوسينم هاتي ሚኒሊክ ሕጉዙን ኣዮም ንጣልያን ንውግእ እዩ ዝብል ፃውዒት ገይሮም ሽመኛ ጣልያን ኮይኖም ግና ዓዶም ካብ ባዕዳዊ መግዛእቲ ናፃ ከውፁ ህራስ ዘይነበሮም ደጊያት ባህቲ ሓጎስ ፃውዒት ራስ መንገሻ ተቐቢሎም ኣብ ልዕሊ ጣልያን ዓሚፆም ግና ኣብ ውግእ ተሰዊኦም ዝበሉ ኮይኖም ኣብ መንገዲ ዝነበሩ ራስ መንገሻ ሰራዊቶም ሒዞም መረብ ሸጊሮም ኣብ ኳዓቲትን ሰንዓፈን ተዋጊኦም ግና ጣልያን ሓይሉ እንዳሓር አንሳሒቦም እቲ ጎንፂ ናብ ሙሉእ ወራር ጣልያን ማዕቢሎም ጣልያን መብዛሕትኡ ትግራይ ተቋፂሮም ትግራይ ኣካል ባዕዳዊ መግዛእቲ ጣልያን ከም ዝኾነት ኣውጆም ድሕሪኡ ሃፄ ሚኒሊክ ኩናት ኣውጆም ንትግራይ ወፊሮም መኳንንቲ ትግራይ መላ ትግራይ ናፃ ከውፁ ሓቢሮም ተሰሊፎም በማል ሚኒሊክ ስልጣኖም ኣብ ሓደጋ ድሕሪ ምውዳቑ ናብ ዓድዋ ከም ዝዘመቱ ብድሕሪኡ ግን ትግራይ ካብ መረብ ደቡብን ሰሜንን ምምቕቓላ ከይኣክል ኣብ መንጎቶም ክልተ ጀጋን ዝነበሩ ራስታት ትግራይ ኣሉላ ኣባነጋን ራሲ ሓጎስን ሕድሕዳዊ ግጭት ተኸሲቱ ራስ ሓጎስ ተቐቲሎም ሽዑ ዝቆሰሉ ራሲ ኣሉላ እውን ስዒቦም ሞይቶም ትግራይ ክሳብ ዓወት ካልኣይ ወያነ 1983 ንምኢት ዓመታት ከቢድ ሰቆቃ ዝሕለፈትሉ ተኸሲቱ ነይሩ ስለዝኾነ መናእሰይ ትግራይቶም ናይ ሕዚ መራሕቶም ነቲ ድሕሪ ኩናት ዓድዋ ዝነበረ መንቀራቕሮ ኣብ ዝደግምሉ ዘለዉ ኩነታት ገዲፎም ኣብ ዘላቒ ህላወ ህዝቦም ዘውሕስ ኣማራፂ ከደቡ ተሓቲቶም ኣለዎም እቶም ኣብ ወፍሪ ኣሉላ ቅያን ዓለም ዘመስከረ ሰራዊትን ህዝብን ዝነበሮም መራሕቲ ትግራይ ኣሰርናይቶም ንዓለም ዘገርሙ ቅያታት ዓድዋን ቅድሚኡ ዝነበሩ ዓውደ ኩናታትን ፈፂሞም ኣብ መወዳእታ ህዝቦም መፃወቲ ገዛእቲ ኣስመራን ሸዋን ዝገበሩ ህልቕኛታት ራስታት ትግራይ ይስዕቡ ከም ዘለዉ ተረዲኻ ሳልሳይ ኣማራፂ መሓዝውን ኣገዳስዮም ብኻልእ ሓበሬታ ኣሜሪካን እስራኤልን ምስ ኢራን ዘካየደው ዘለዋ ውግእ ኣብ መጓዓዝያ ትግራይን ርኡይ ዝኾነ ኣሉታዊ ለውጢ ምፅኢ ተባሂሎም ተኽስታት ከተማማለ ካብ 50 ሜታዊ ክሳብ 100 ሜታዊ ወሰኺ ነርእየን ዘለዋ ምክንያቱ ነዳዲ እዮም እቲ ብሰንኪ ነዳዲ ኣብ መጓዓዝያን ኢኮኖሚን ዘሕድሮ ኣሉታዊ ሳዕቤን ንመላእ ዓለም ዝፀለወ እዩ ዝበሉ ነበርቲ ነዳዲ ንሓደ ሊትር 400 ብር በፂሑ ታክሲ ካብ ሰፈርና ንከተማ 25 ብር ዝነበረ ሕዚ ብሓደ ግዜ 40 ብር በፂሑ ከይፈተና ንኸፍል ኣለና መፍትሒ ካብ መን ንመን ክኸንጠርሕ ንምምሕዳ
ምምሕዳር ከተማና ድዩ ንኣብይ ድዩ ንትራምፕ ድዩ ክብልውን ኣማሪሮም ኣለዎም ትራፊክ ትርፊ ጽዒንኩም ኢሎም ይቐጽዑ ሰብ ታክሲ አንጸርጢሮም ኣየዋጽናን ኢሎም መኻይኖም ዓሻሽጎም ይቕምጥዎን ሓፋሽ ታክሲ ሲኑ ከርተት ይብል ካብ 6 ክሳብ 7 ሰብ ዝጽዕና ኤሌክትሪክ ባጃጅ ድማ ከተማ ከያትዋ ተባሂለን ተኸልኪለን እየን ብስሩ ንእሽተይ ጸገም ህዝቢ ዝርዳን ጊዜያዊ መፍትሒ ዝህብን ሓደ ሰብ ድዩ ተሳኢኑ እንተናሰተን ስራሕ ሲነን ኮፍ ኢለን ዘለዋ ኤሌክትሪክ ባጃጃት ተፈቒዱለን ግልጋሎት ዘይህባ ዝብል ቅሬታውን ተላዒሉሎም ሰላማት ከመይለኹም እስኪ ሎም መዓልቲ ትግራይ ከመይላ ዝብል ነገር ከነዋግዑኩም ትግራይ ኣብ ጽቡቕ የላን ኣብ ሕማቕ ኩነታት ኣላ ብፍላይ ሕዚ ነገራት ናኸወዱ ኸይዶም እቲ ወረኺናት እውን ከምዚ ትፈልጥዎ ኣሎ ኣይ ካፍቲ ኣየር የወረደን ረባሽ እዩ ኣብ ትግራይ ሕዚ ሕጉስ ገጽ ምርኣይ ዳርጋ ብርቂ ናኾነ እዩ ዝመጽእ ዘሎ ኣብ ባንክታት ምንም ዓይነት ቅርሺ የለይ ንግዲ ዳርጋ ጠጠው ኢሉ እዩ ዘሎ ቤት ምኽሪ ንግድን ዘፈርን ማሕበራት ትግራይ እውን እዚ ገሊጽዎ ነይሩ እዩ ዳርጋ ንግዲ ኣብ ትግራይ ጠጠው ኢሉ እዩ ዘሎ ምኽንያቱ ምንም ዓይነት ምንቅስቓስ የለን ዝብል ነገር ናልዕለን ምንዋር ንፈልጦ ኢና ነዳዲ የለን ሎም መዓልቲ ኣብ ናተይ ሰፈር እውን ሓደ ክርክር ናርኦኽ ነይረ ሰብ ታክሲ ካብ 20 ቅርሺ ዝነበረ ታሪፍ ናብ 30 ቅርሺ ነዳዲ ወሲኹና ኢሎም ኣዕውየሞ ወሰኽ ብምግባሮም እቲ ህዝቢ እውን ገና እዩ ወሰኽ ኣብ ዘይተገበረሉ ንምንታይ 30 ተኽፉልና ዝብል ዓብይ ጭቅጭቅ ናርኦኹ ነይረ ኣነ እውንና ከምኡ ዓይነት ኩነታት እዩ ዘሎ ናይቲ ነዳዲ ኩነታት እውን ከም ዝትፈልጥዎ እዩ ኣብ ቀረብ ምግብታት ዘሎ ናይ ዋጋ ወሰኽ እውን ትፈልጥዎ ኢኹም ደሞዝ ናይ መንግስቲ ሰራሕተኛ ዕላው ብዝኾነ መንገዲ ሕዚ ተቋሪጹ ዘሎ በፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ዝተፈረመ ሓደ ደብዳቤ ሓላፍ ዘላፍ ከየጋጥም ናይ ቅርሺ ሕፅረት ስለ ዘሎ ሙሉእ ንሙሉእ ኣብያተ ዕዮታት ደሞዝ ንሰራሕተኛ ምኽፋል ጠጠው ብላ ዝብል ሰርኩላር በቲኖም ኣለዉ ስለዚ ደሞዝ ሙሉእ ንሙሉእ ተቋሪጹሎ ማለት እዩ ካብኡ ምናልባት ትግራይ ብኣኼባታት እያ ትፍለጥ ነይራ ከም ትፈልጥዎ ኣብ ትግራይ ብጣዕሚ ብዙሓት ኣኼባታት እዮም ዝካየዱ ነበሩ ናይ ትግራይ ስታክ ምግባር ሓደ መርአይ ክኾን ዝኽእል እዞም ኣኼባታት እዚኦም ሙሉእ ንሙሉእ እዮም ዘየለዉ ኣብ ትግራይ ሕዚ ዳርጋ ጠጠው ኢሎም እዮም ናይ ኤንጂኦ ይኹኑ ናይ መንግስቲ ኣብያተ ዕዮታት ኣኼባታት ከይተረፈ እዮም ጠጠው ኢሎም ዘለውና ስራሕ ዝበሃል የለን እቲ ናይ መናእሰይ ስደት እውን ይግዕዝ እዩ ዘሎ ናብ ኣዲስ ኣበባ ናብ ካልኦት ዓድታትን ይወፅእ ኣሎ እቲ መንእሰይ ምክንያቱ ስራሕ የለን ተስፋ የለን ከምዚ ዓይነት ነገር ኣሎ ምናልባት ደቆም ወለዲ ንደቆም ኺደለይ መዋል ዝጀመርሉ ብፍላይቲ ኣስካሕካሕ ኩናት ኣብ መንጎ ኤርትራን ኢትዮጵያን ይኹን ኣብ መንጎ ትግራይን ፌደራል መንግስቲ ካልኣይ ኩናት ዝብላዓል ተኾይኑ እቲ ኩነታት ኣስካሕካሕ ስለ ዝኾነ ደቆም ካብኦም ካብ ገጾም ንኽረሕቁሎም በሰደት ክሳብ ማል ዝወፅሕሉ ኩነታት እዩ ዘሎና ብጣዕሚ ኸማቕ ኩነታት እዩ ዘሎ ሕዚ ማለት እቲ ድባብ ዝተዓፈነ ደመና ዝመስል ዓይነት ድባብ እዩ መብዛሕትኡ ሰብ ርእሰይ ኸዊድ ንገለ ክብል ኢኻ ትሰምዖ እዚ ኣብ ከተማ መቐለ እውንና ሓደ ዶክተር ሙዑዝ ኣብ ሓደ እዋን ሓደ ሰብኣይ ተናጊሮም ኢሎም ዝተዛረብዋ ቃለላ ዝቐትል ሰላም መፂና ዝብል ሓንቲ ኣገላልጻና ብርግጽ ኩናት የለን ሻዓ ዝተተኮሰ ጥይት የለን እንተኾነ ግን ትግራይ ዳርጋ ትመውት እያ ዘላ በቲ ሕዚ ዘሎ ኩነታት ስለዚ ሓደ ነገር ክግበር ኣለዎ ማለት ምስ መንግስቲ ፌደራል ናይ ትግራይ ኣመራርሓታት ከይዶም ክዘራረቡ ከም ዝኽእሉ ሓደ ሓበሬታ ናወፀ ነይሩ ብቐዳማይ እዚ ኣብ ሓፂር ግዜ ተኻይዱ እቲ ዘሎ ኩነታት እቲ ዘሎ ደመና ናይ ኩናት ደመና ይኹን ናይ ኢኮኖሚ ዕፅዋ ዝመስል ደመና ክኽፈትን ክጋላህን ኩልና ድምፅና ክነስምዕ ኣለና ብሓፈሻ ግን ትግራይ ዘላት ኩነታት እዚ ይመስል ብፍላይ ካብ ትግራይ ወፃእ ዘለኹም ኣካላት ኣብ ዘለና ኣካላት ኳ ኦልሬዲ ሰንስ ንገብሮ ዘለና ስለ ዝኾነ እዚ ይመስል ውጊ ኢራን ግን ቀፂሉ እዮም ታሪኻዊ ናይ ኣየር ውጊ ከም ዝተፈጸመ ዝገልጹ ምንጭታት F351 ዝዓይነታ ነፋሪት ውጊ እስራኤል ንሓንቲ ናይ ኢራን ያክም 130 ዝዓይነታ ነፋሪት ውጊ ከም ዘውደቐት ይሕብሩሎም ኣብ ታሪኽ ወታደራዊ ዓለም ንፈለማ ግዜ ታዝያ ዘመናዊት ዝኾነት ተዋጋኢት ጀት F35 ብሰብ ዝዝወር ካልእ ተዋጋኢት ጀት ኣብ ኣየር ብምውቃዕ ሓድሽ ታሪኽ ከም ዘመዝገበት ይግለጽ ኣሎ ናይ እስራኤል ሓይሊ ኣየር ዝኾነት እዛ ነፋሪት ንኢራናዊት ናይ ውጊ ነፋሪት ያክም 130 بقطة كل يرس كتما إيران زخنة تهران هادينا وقعت سلام
ቤት ጽሕፈት ዜና ኢራን ኢንተርናሽናል ከም ዝሓበሮም ሰራዊት ምክልኻል እስራኤል ነቲ ተግባር ዘረጋገፀ ክኸውን እንከሎት መጥቃዕቲ ብኣቆፃፅራ ከባቢ ንጎ ሰዓት 2:35 ከም ዝተፈጸመ ገሊፆም እዚ ፍጻመ እዚ ኣብ መንጎ ክልተን ሃገራት ዘሎ ውግእ ናብ ዘይምለሰሉ ዝለዓለ ደረጃ ዘሰጋግሮ ክኸውን እንከሎም ኣብ ታሪኽ ኣጽዋር ውግእ ዓለም እውን F-35 ብሰብ እትዝወር ናይ ጸላይ ነፋሪት ክትወቅዕ ንፈለማ ግዜ ምዃኑ ተመዝጊቡ እዩ እዚ ፍጻመ ሓንቲ F-35 ነፋሪት ውግእ ንሓንቲ ብሰብ እትምራሕ ነፋሪት ጸላይ ክተውድቕ ኣብ ታሪኽ ንፈለማ አዋን ኮይኖም ኣብ 2021 ናይ እስራኤል F-351 ጀታት ንናይ ኢራን ሰብ ኣልቦ ነፈርቲ ሃሪመን ዘውድቃ ኮይናን እዚ እውን ፈለማዋን ዓወት ናይ ኣየር ብኣየር ውግእ ኮይኑ ተመዝጊቡ እዩ ናይ ብሪጣንያ F-35B ጀት እውን ንሓንቲ ናይ ኢራን ካሚካዝ ሰብ ኣልቦ ነፋሪት ኣውዲቃላ ይኹን እምበር ናይ ሎሚ ውዳቅያ 130 እታ ነፋሪት ብሰብ እትምራሕ ብምዃና ንፈለማዋን F-35 ንሰብ ዝሓዘት ነፋሪት ጸላይ ዘውደቀትሉ ናይ መጀመርታ ታሪኻዊ ፍጻመ ይገብሮ ሕማቅ ናይ ታሪኽ ኣጋጣሚ ኮይኑ መላእ ዓለም ብሓፈሻ ማእኸላይ ምብራቅ ድማ ብፍላይ ኣብ ከቢድ ውጥረት ኩናት ኣትዮም ይርከብሎም ብዕለት 22 ወርሒ 6 2018 ዓ.ም ብጽምዶ ኣሜሪካን እስራኤልን ኣብ ልዕሊ ኢራን ዝተጀመረ መጠነ ሰፊሕ መጥቃዕቲ እኖ 5 መዓልቲ ሒዞም ንብዙሓት ሃገራት ጎቲቱን ኣብ ኩናት እትዩ ንመላእ ዓለም ጭንቀት ፈጢሩላ ይርከበሎም በቲ ናይ መጀመርታ መዓልቲ ብዙሓት ወታደራውያንን ሃይማኖታውያንን መራሕታ ዝተቐተልዋ ኢራን በቐሊል ኢዳት ዝመስሎም ብዙሓት ሰባት ኩናት ዝተወድአ መሲልዎም ነይሮም ተኾነ ግን መጥቃዕቲ ኢራን ግንባራ ተስፊሑ ንብዙሓት ሃገራት ማእኸላይ ምብራቅ በርቃዊ መጥቃዕቲ ብምፍናው ንስዑድ ዓረብ ንኢማራት ዓረብ ንኳታርን ካልኦት ሃገራት ማእኸላይ ምብራቅ ኣብ ታሪኻን ረአዮን ዘይፈልጣ በትሪ ዓሪፍወን ክዕለበጣን ከርዕዳን ይረአያ ኣለዋ ገሌን ድማ ናይ ዓይኒ ብለይ ስነ ብለ መጥቃዕቲ ኣብ ልዕሊ ኢራን ጀሚረን ኣለዋ ማዕስከራት ኣሜሪካ ዘለወን ሃገራት ብጸረ ድሮንን ጸረ ሚሳይልን ኣሜሪካ ንኣማይት ቁምቡላታት ኢራን ኣፍሽሎን ኣለዋ ንህዝበን ግን ካብ ራዕድን ሽቁራራን ከድሕኖ ይከኣላን መዕሩፎ ነፈርቲ ኢማራት ዓረብ ስዑድ ዓረብ ኳታር ወዘተ ካብ ሃገሮም ዝሃድሙ ደቂ ሃገር ዕለቅሊቆም ይርከብሎም እዚ ዓለማዊ መልክዕ ዝሕዘሎ ኩናት ንቐርኒ ኣፍሪካ እንታይ ጽልዋ ክፈጥረሉ ይኽእል ዝብል ሰለሞን ኣርኣያ እዚ ሓደገኛ ተኳሳሓይ ኩናት ሃገራት ወሽመጥ ባሕሪ ዓረብን ማእኸላይ ምብራቅን ብቐጥታኹም ተዘዋዋሪ ንቀርኒ ኣፍሪካ ክጸልዎን ኣይግድን እዮም ምክንያቱ ኣብዚ ኩናት ዝሳተፉ ዘለዉ ፊተውራሪ ኩናት ዓለም ዝኾኑ ዓበይቲ ሃገራት ኣሜሪካ እስራኤል ኢዶም ነዊሕ ስለ ዝኾነ መወዳእታ ዘይብሉ ናይ ኢድ ኣዙር ዓውደ ግንባር ኣብ ቀርኒ ኣፍሪካን ማያት ቀይሕ ባሕርን ክገብርዎ ይኽእሉ እዮም ፈቲና ጸሊና ኣብዚ እዋን እዚ ኣሰላልፋ ሃገራት ቀርኒ ኣፍሪካ ብኽፋል ክዛባዓ ይኽእሉ እዮም ኣብነት ንምጥቃስ ዝኣክል ግብፂ ኤርትራ ሶማልያ ሱዳን ጀነራል አልቡርሃን ብኽፋል ኣብ ትሕቲ ጸላኢ ኢራንን ሩስያን ምጽንሐን ዝፍለጥ ኮይኖም እዚ ሓድሽ ዓለማዊ ኩናት ናበይ ገጸን ጎቲቱ ከም ዘትወ ንምግማቱ ኣጸጋሚ እዮም እስራኤል ዓረብ ኢማራትስ ኢትዮጵያ ሶማሊላንድ ሱዳን ማለት እውን ጀነራል ደጋሎ ኣብ ትሕቲ ጽላል እስራኤልን ኣሜሪካን ምጽንሐን ዝፍለጥ ኮይኑ እዚ ሓድሽ ኩናት ማእኸላይ ምብራቅ ናበይ ጎቲቱ ከም ዘትወን ዝተፈለጠ ነገር የለን ይብል እዚ ዓለማዊ መልክዕ ዝለብስ ዘሎ ኩናት ንትግራይ ክጸልዋ ይኽእል ዶ ኣስዒቡ ድማ ዝብል ሕቶ ብምልዓል ኣብ ጽምዶ ኤርትራ ክሳብ ዘላ ግዜ ጽልዋን ፈርቃን ሓደ ነገር እስተውዒልና ንረዮም ኣብ ዝዋን እዚ ሃገር ኢትዮጵያ ካብ ኢዱ ቀዳማይ ሚኒስትር አብይ አሕመድ ወፅያ ብኢድ ኣሜሪካን እስራኤልን ኢማራት ዓረብን እያ ትግናሕ ዘላ ቀዳማይ ሚኒስትር አብይ አሕመድ ካብ ኣሜሪካን እስራኤልን ግሪን ላይት ከይረኸበ ናብ ቀይሕ ባሕሪ ክወፍረ ይኽእልን እዮም መዓዝ ይወፍር በየናይ መንገዲ ይወፍር ብትግራይ ዶ ብዓፋር ዝውስንሉ ቶም ናይ ኢድ ኣዙር ገናሕቲ እዮም መብዛሕትኡ ሰብ እዚ ጉዳይ እዚ ጉዳይ ኤርትራን ትግራይን ኢትዮጵያን ጥራሕ ገይሩ ስለል ዝሪኦ ነናይ ባዕሉ ግምት እዩ ዝቕመጥ ገሊኦም ሰባት መንግስቲ ኤርትራ ክሳብ 4 ኪሎ ዝበፅሕ ሚሳይላት ክሳብ ፍንጩ ተዓጢቑ እዩ ፋኖ TDF ኤርትራ እንተዳ ብሓደ ኮይኖም ኣዲስ ኣበባ ንምእታው ናይ ሓፂር መዓልታት ጉዕዞ እዩ ይብሎም ገሊኦም ድማ ሕወሓት ከም ቅድም ኣይኮነትን ድሮን ይኹን ፀረ ድሮን ተዓጢቓ እያ ሰራዊት ኢትዮጵያ ብፋኖ ተዳኺሙ ስለ ዝኾነ ብቐሊሉ ክሰዓር ይብሎም እንተኾነ ግን እዚ ኩሉ ዝበሃል ዘሎ ብናተይ ርድኢት ሚስ ካልኩሌሽን እዩ ምክንያቱ ከምቲ ኣብ ላዕሊ ዝገለጽኩ ጉዳይ ቀርኒ ኣፍሪካ ይኹን ጉዳይ ኢትዮጵያ ካብ መዘውር መሪሕነት ኢትዮጵያ ወፅኡ ይብል ሰለሞን ራያ እቲ ኩናት ብኢደ ዞር መሪሕነት ኢትዮጵያ ተጀሚሩ በኣሜሪካን እስራኤልን ይዝውዳ ምክንያቱ ማያት ቀይሕ ባሕሪ ብሓፈሻ ኣፍ ደገ ባሕሪ ኤርትራ ብፍላይ ነዊሕ ዝጠመተ ስትራቴጂካዊ ረብሓ ኣሜሪካን እስራኤልን ንምሕላው ዝተሓዘ ሕዛት ስለ ዝኾነ ስለዚ መሪሕነት ቀርኒ ኣፍሪካ ብሓፈሻ መሪሕነት ኤርትራን ትግራይን ብፍላይ ተቐጻሊ ረጽሚ ምስመን ምዃኑ ፈሊጥኩም ብህዳትን ብምስትውዓልን ተጓዓዙ ዝብል ማዕዳብ ብምቕራብ ካብ ስምዒት ወፂኹም ብስልሒታዊ ቀመር ሕሰቦም ዓለም ካባኹም ትደልዩ ብዙሕ ነገር ስለ ዘሎ ጸጋኹም ብሓባር ተጠቃሙሉ ናይ ቀዳምነት ንሰላማዊ ዘተ ዓለም ለኸ ዲፕሎማሲያዊ ረቂቕ ጥበብ ተጠቃሞም ግዜ የለን ከይተቀደሙ ቀድሞ ክብል እውን ተማሕጺኑሎም
ناب كالي حبرتنا تسقاقرنا بوغن إيرترا بوغا استسمع زينا عرق أي مسحوحات أزرارا من كات عن كوينوم بحشوق تاز ورا زنبرا عرق حوحات نقدفن حزي بوغن إيرتران فلماوان بزبهال ملكعو هو توم نلعلي 3 عامتات تازاليهم زنبر ودبات تعريقهم اللو كبل كم عفنيا مرحنة إيرترا خويني يسرح كم زلو زنقروا له عاول سعيد دارق حوالهم لومنا بسركم بسرات زبطات إيرتران تقرين ناستات 3 عامتات كسمعة هنكو زبلا بسرات إنه بسراتي بوقعي بعلي شعبيان ويانا تعارقوم سحلفيات كليلهم تعارقوا من فرقان اتم كل التقربا بتنا حدهم زقاربو احوات ودبات نخباسو حوخاتهم مستباسو دما نخي عرغو كسرحو صنح اكلات دما كساب دمستفو عيبولو حجي او شعبيان ويانا تعارقوا من فرقان قدم حزون بحشوطا كورد صنح خوينو غانا كم زنايلو مبفلاي بوغن إيرترا بأدباباي قدم مزرابو زد حر 3 عامتات ترد صلن دماماي تشحات حبرت سبنا زفسسن زسنكلن كنيزي بعصفصاف كلتي حزبنا زفنعالن زبرسن زراسين صلي كل تودبات ناب عرقي بحاللهم كميلو زبلحتو كالعل صنحيوم عرقي نزي سمعو طعميوم زي عرق انتا يدلوني بحاليوم اتا مخنيات زينبرون حزبنا زدمي كساب حزون سقاي كوين وزلو صلي كل تودبات فطرو سمبرات كزبلحتوታት كلعالو غنا قدوني زبل حتى زلعل زنبر وغنات قصرهم زين عكوينهم بمعصال اب كبير قانزا زلو سب قانزو زك بلو فوس قانزا يزدلم فوس قانزا غنا نتحمامي عقسون برايفو وسون اتحدث تغهد حق انتو لغنا نتين عامتات امونغو حدز حبرهم حدز منفسهم ناي برخا ودبات تግራይን ኤርትራን ዝፈጠርዎ ድሑር ህል خمبار ረብሓ ህዝብን መሬትን ዘበገሶም ምክንያታዊ ግጭት ይነበረን ንብሎ ዝነበርና ተሪር መርገጺ ሎሚ ጉሁድ ምዃንዮም ምክንያቱ ኮምንተ ዝነበር ሎሚ ዕርቅ ቀለትዮ ህዝብ ክበሃል ንሰማዕና ግን حزون تزحزن لومونة من حيلي أبعتهم بر أبانا يلين بمال كلتي حزب بخلتيهم ودبات مع رخن ديكا مستقودة بتعساك قلت وصاني حميام زوم كدمت بإرترا قد زين عرق حوحات نقدفن وقع مخانو هاب الزعبار إيتهم كود صنحوا قنات ودب حوحات بمسواتنة واقان حزب تقرايز سرتا ودب يوم ودب حقي ايون بمسواتن واقان حزب إرترا سرتا يوم ودب حوحات نحزب تقرايز زي يخون ودب يوم ودب حقي ايون نحزب إرترا زي يخون ودب يوم مرحت حوحات تግራይ ዘይኾኑ ኳዳስ ብሽም ህዝብና መሓሉ መከራ ዝፈጥሩን ገና ዝፈጥሩ ዘለውን እዮም መራሕቲ ግደፍ ንህዝቢ ኤርትራ ዘይኮኑ ኳዳስ ብሽም ህዝቢ ኤርትራ እናተኸወሉ መከራ ዘይተፈልዮም መራሕቲዮም ቀዳማይ ሚኒስተር መለስ ዜናዊ ንትግራይ ዘይኸውን መራሕ ነይሮም ሃፀይ ዮሃንስ ራብዓይ እውን ንትግራይ ዝኸውን ይነበረን ብወገን ኤርትራ ድሕሪ ኤርትራ ሓራ ምዃና ሓደ መራሒ ሪኣላም ሓደ ብሓዲኡ ካብ ኩሎም ገዛታ ዝሓሰመ ክልቲኦም ውድባት ሓደዮም ኣብ ትግራይ ከቢድ ዝኾነ ተቃውሞ ሓድሽ ወለዶ መናእስያት ኣብ ልዕሊ ውድብ ሕወሓተሎም ኣብ ልዕሊ ህግደፍ እውን ዝገደደ بتعامل زبلو نتبتات بملعال تزقرم حزي كعدرو زبحال زلو دما نساتهم يوم امو عرق زوم كلتا دا حدا بحقين هزب سلام كفترو اللي زبل ترطار زلو حتو كم زلو ميم زقلتو نيرام حزين عبد رجع عرق بطحو زبحال زلو ركب كلتا يوم ودبات بسرعة قدف استبقس خوينو نحلف تاريخ زمدنا حوحاتن حقين مسارات زقبر خوينو بنبارات كلتا يوم وقنات نتي حلف ركب كلتا يودبات أبيهم زفلتو سبات تجميرو يغطل مهلاو أبير ترار ركب زلو منجتات كقلتو تاني حميوم اتي زما يطلو زلو قندو قداي كاميل ناينا ابز درجه وديانا زبل عبير استخوينم اتوم ركبات عسل علت بعلت زنبرو معوالتات ناطقاسو توم جيغاتات ببحاده زرزيروم كما يطلوم كم صنحو نتوم منجتات كحبرو صنحوم يوم ازي طرح زيكونه بسانكي خبيد هلهن كيناتن زحلف 3 عامتات استفطروا بسلاتاتن محواي نتوم استفطروا صعبينات يقمقمو كم زنبرو اب حدا مرداتان مبصح زخولوم يزراربو كم صنحو تمنج حبريتا يردم دارغا ابوزح نطبتات كم سررادون زي مستودد ما حدوش سمع كم زقبرون كحبر صنحيوم ابز زخي زلو زرب علمن يساتف مهلاهم باسمات كم زي فلتن جنا بخلتيوم شنخ كابتم نبارات عز السراويت كم زلو بجبوت كم زفلتن أبزي بمسارة وتدراوين حوار جنبار مسارة زجبر زرب أبسمع تبزحهم أبز حد أرجزي بقلت ركب كم زجبرون كل حز زلو حاوه كلمة الكحيزو كم زمت حبيرون بمال بفلا إرتراوي ما مرت مسكن كحسين ياب قربا أوان تغيسونير يوم إنه لومي بان دبت ياب مقالوت أرحو حتن هزب تجراين مرزب متفاعل زفلت زنبرة نايلوم أواه حادث أمدو أول سعيد بوقعي تجالي تلام لومنا بسركم بسرات زبطات إيرتران تقراين ناستات 3 عامتات كسمعة هنكو زبلا بسرات إنه بسراتي بوقعي بعلي شعبيان ويانا تعارقوم سحلفيات كليلهم
تعاريقو من فرقان اتم كلتا غربا بتنا حد حدوم زقاربو احوات ودبات نخباسو حوخاتهم مستباسو دما نخي عرغو كسرحو صنح اكلات دما كساب دمستفو يبولو حجي او شعبيان ويانن تعاريقو من فرقان ካብዚ ብምብጋስ ዝተፈላልዩ ክታዓት ዝተፈጠሩ ኮይኖም ደገፍትን ተቃወምትን እውን ስዒቦም ኣለዉ ንዝስማዕ ዘሎ ደገፍ ዝሃቡ ኣካላት ዕርቂ ጽቡቕ ግን ድማ ህግደፍን ሕወሓትን ወግዓዊ መግለፂ ይሃቦም ተወሳኺ ኢሳያስን ዶክተር ደብረጽዮንን ኣብ ቲቪ ቀሪቦም ዝሓለፈ ኣከል ዝበደለ ብሕጊ ተሓተት ድሕሪ ሕዚ ኩናት ይኣክል ይብሉ ኣለዉ ካልኦት ደገፍ ዝሃቡ ኣካላት እውን ዕርቂ ጽቡቕ እዩ ምክንያቱ ቅድሚ ሕዚ ወያነን ንሻዕብያን ሰላም ተዝገብሩ ዝኹሉ መስዋዕት ዝሓለፈ ኩናት ኣይ ምተኸፈለን ነይሮም ንሕና ግን ብሽም ዕርቂ ጥራሕ ዘይኮነስ ህዝቢ ትግራይ ክከሓሰልዎ ብሻዕብያ ዝበፅሖ ግፍዕን መከራን ብዝተረፈ ፖለቲካ ማለት ፀላይ ዝነበረና ናብ ፈታዊ ምቕያር ማለት እዩ ክብሉ ብወገን ትግራይ ዘለዎ ርእይቶ ሃብቲ ክገልጹን ከለዎም ዕርቅን ሰላም መሰረቱ እዩ ፍቕሪ ድማ ሕመረቱ ህዝቢ ትግራይን ኤርትራን ሓደ ህዝቢ እዮም መጻኢኦምን ክልቲኦም ውድባት ገኒሖም ዝሕተት ሓቲቶም ቀፂዖም ብሰላም ክነብሩ መሰሎምን ፈርቓን ዝበሉ እውን ኣለዎም እዚ ዕርቂ ዘላቒ ሰላም ኣየምፅን ብዝብል ብወገን ትግራይን ኤርትራን ዘለዉ ዜጋታት ብወገኖም ተቃውሞ ዘስምዑ ዘለዉ ኮይኖም ብፍላይ ኤርትራዊ ሓይሊ ኣብ አንጎሶም ዝተባሃለ ነዚ ኣመልኪቱ ኣብ ዘካፈሉ ጽሑፍ ህዝቢ ከም መሕብኢ ክብል ጠቂስዎ ዘሎ ሓይሊ ኣብ ጽሑፉ ንሓደ ህዝቢ ብውዳበኻ ጥራሕ ምዕቃን ኣነ እንተዘየለኹ ጠፋእኻ ምባል ኣዝዩ ገዚፍ ጥሕሰት ኣብ ልዕሊ ህዝቢ ምፍጻም ማለት እዩ ዝበለ ኮይኖም ይትረፍ ብዙሕ ቁጥሪ ዘሎ ህዝቢ ኣካል ሓደ ሰብ ካብ ካልእ ሰብ እኳስ ናይ ሓሳብ ፍልልይ ኣለዎም ስለዝኾነ እውን እዩ ንሓሳቡ ዝመስል ኣወዳድባ ክገብር ከም መስል ዝረኣይ ንህዝቢ ኣንሕና እንተዘየለና ክጠፍእ ኢልካ ብሓደ ውድብ ምልክዕ ግን ዓመፅ እዩ ክብል እውን ገሊጹሎም ኣሲቡ ድማ ሎሚ ስልጣን ስለ ዘለካ ግዜኻ ስለ ዝኾነ ቀሊል ይመስል ናይ ህዝቢ ስምዒት ግን ብውሽጢ ቀስና በለ ገንፊሉ መዓልቱ ምስኣኸለ ዝወፅዩ ታሪክ ዓለም እዚ ዘርእየና ኣብ ኤርትራን ትግራይን ድማ ብሕወሓትን ሻዕብያን ጥራሕ ንህዝቢ ናይ ምልክዕ ልምዲ ነዊሕ ገይሩ እዮም ንሕና ኢና ነድሕነካ ዝብል ጭርሖ እውን ይዝውተር እዮም ተሓቂ ግን ሞራልን ዘለዎ ሰብ ህዝቢ ትግራይ ኤርትራ ብሰንኪ ደቂ ዘን ክልተ ውድባት ብዙሕ ክሳራታት ዝወረዶ ምዃኑ ባዕሉ እኳ እቲ ካድረስ ይፈልጥ እዩ ብምባል ኣብ መወዳእታ ድማ ሕደጉ ንሞራልኩም ንበሩ ብስልጣንኩም ጊዜ ኣይትለክዕዎን ኩሉ ናይ ካሊእ ስምዒት ሓልው ዝበለ ሃይለ ኣብ ህዝቢ ትግራይ ኤርትራ ባሲ ሃልይዎ ይፈልጥን ብዘን ክልተ ውድባት ጥራሕ ምልክዑ ድማ ንዝጭዋ ህዝቢ ዓዘራ ምዝራብ እዮም ሰብ ስቑኢሉ እዩ ዝዕዘበኩም ዘሎ ኣነ ግን ነፃ ኮይነ ይምስክር ኣለኹ ገበን ብገበን ምስ ኮንኩም ኣብ ህዝቢ ክትሕብኡ ትፅዕሩ ኣለኹም እዚ ግዜ ግን ከምቲ ንስኹም ትደልይዎ ዘይኮነስ እዛ ዲጂታላዊት ዓለም ከም ትጓዓዞ ዝጓዓዝ መንእሰይ ዝደልዩ ዝኸውን ብዝበደልኩሞ ተጣዒስኩም ስልጣን ናብ ሓድሽ ትውልድን ሓደሽቲ ሓሳባትን ተዘይሰጋጊርኩሞ ብርግፅ ተምፅዎ ለውጢ የለን ህዝቢ ግን ክትፈላልዩ ኢኹም ድሮኳስ ብዙሕ ሰብ ማዕዶ ንማዕዶ ክጠማመት ጌርኩሞ ትርከቡ ደቂ ሓንቲ ማህፀን ተፃሉ ውድባት ናብራን ሓዳርን ትብትኑ ውድባትስ መድሕን ህዝቢ ተመሲልኩም ክትረኣዩ ክትፍትኑ ኣብ ህዝቢ ክትሕብኡ ሕንከትከ ናበይ ከደ ብምባልዩ ኣምሪሩ ሓቲቱ ዘሎ ነዚ ሓድሽ ትውልዲ ቅሬታ ኢልኩም ኣረክቡ ዓዱም ንሱ ድማ በደልኩም ክሓድገልኩም ብትዕቢት ካብ ትጠፍኡ ክብል እዩ ሓሳቡ ዝዛዝም ካሊእ ተቃላሳይ ብርጌድ ንሓመዱ ድማ ምስግደፍ ምትዕራቅ ዕድመ ሰቃይ ህዝቢ ኤርትራ ምንዋሕ ዝብል ተቃውሞ ከስምዕ ተራእዩ የሎም ህዝቢ ትግራይ ምስ ኢሳያስ ወጣናት ኢሉ ከም ፀላኢና ንሓስቦ ውዱ ከለኻ ኖ ኮምፕሮማይዝ ኣብ ፅልኢ ህዝቢ ኤርትራ ጠጠው ዝበል ንህዝቢ ኤርትራ ታሪክን ህዝቢ ኤርትራ ዝበተነ ስርዓት ኢሳያስ ንሕና ተበቲና ምስ ኢሳያስ ዓርኩሎ ኩነታት ተተፈጢሩ ሓቢርና ንርኢ እንታይ ካ ትዕልል ዘለኻ ደሳለ በረከት ዝተባሃለ ኤርትራዊ ብወገኑ በቀልን ኣኮይ ይብል ፈረስኒ ኣይግድው ዝብል መሰላ ብምጥቃም ተጋዳላይ ኣባይ ፀሃየ ቀድሜ ምስ እውን ቢቢሲ ትግርኛ ኣብ ዝሃቦ ቃል ምሕተት ንሕና ማ ትቅይም ረሲዕናዮ ኢና ፕረዚደንት ኢሳያስከ ስለምንታይ ዘይገድፍዎ ስለምንታይ በዚ ረጊፆምና ናብ ሸዋ ዝሓልፉ ኢሉ ዝተዛረቡ ቃል ብምዝኻኻር ሻቡ ንተጋዳላይ ኣባይ ፀሃየ አንታ ሰብኣይ ግደፍ ሕማ ከይተርእየና ሻዕብያ ቂም ኣይትርስዕን ኢልና ፅሒፍና ተዛሪብናን ሰሚዕና ድዩ ኣይሰምዕናን እግዜርዋኖ እቲ ናይ ሕማገን ኣይተረፈን ሪናዮ ድማ ብዝኸፈ መልክዑ ብማል ኣብ ህግደፍ ቂም ዝበሃል ከም ዘይርስዕ ኣብ ዝቕንያት ገሊጹ ነይሩ ኮሎኔል ገብረ ጻድቕ ኣብ ዝቕንያት ቀይሕ ባሕሪ ህዝቢ ኤርትራ ዋጋ ዝኸፈለሉ ክብል ካብ ዘስምዖ መዳረ ተበጊሶም ንምንታይ ምፍኳስ ተመሪጹ ቁሩብ ርዝነት ዝበሃል ነገር እውን ኮሎ ስለምንታይ በቕልን ኣኮይ ይብል ፈረስኒ ኣይግዳዱ ዝኸውን ክብል እዩ ህድኣት ከም ዘድሊ ገሊጹ ነይሩ ሕዚ ድማ ጉዳይ ዕርቂ ቀፂሉሎም ብሓቂ ዞም ክልተ ሓደ ጉዳይ ህዝቢ ትግራይን
ኤርትራን ዓጢጥዎም ዘይፈልጥ ውድባት ዳግም ኪዳኖም ሕዳሶም ዘላቒ ሰላም ከምፀልና ድዩ ዝብል ሕቶ ክምለስ ዘለዎ እዮም ርግፅ እዩ ድሕሪ 30 ዓመታት ደማዊ ኩናት ሎሚ ዕርቂ ምግባሮም ነቲ ዝተዳኸመ ዓቕሞም ጉልበት ክውስኸሉ እዩ ካብኡ ዝሓለፈ ግና ክልቲኦም በበይኖም ኮይኖም ንሕብረተሰብና መከሩ ከም ዝበልዕ ዝገብሩ ዳግማይ ሓደ ኮይኖም ግዝያዊ ፈውሲ ቃንዛ እንተዘይኮይኑ ሙሉእ ጥዕና ክህብዎ ይኮኖን በበይኖም ኮይኖም ዝገዝእዎ ህዝብና ሓቢሮም እውን ሰላሙ ተዋሒሱ ነፃ ክሓድግዎ ክንፅበ ኣይንኽእልን ዝብሉ ወገናት ህዝቢ ትግራይ ብሓፈሻ መንእሰይን ሰራዊትን ትግራይ ከምኡውን ውድባት ትግራይ ኣብ መሬቱ ቃልሱ ይሕይል ሎሚ እውን ንመራሕቲ ሕወሓት ይኣክል ኢሉ ናይ ስርዓት ለውጢ ብምምፃም ህዝባዊ መንግስቲ መስሪቱ ውድብ ካብ መንግስቲ ብምፍላይ ሓድነቱን ሓይሉን ብምድልዳል ናይ ባዕሉ ዕድል ባዕሉ ክውስን ይግባኦም እታ ግዜ ድማ ሕዝያ ግዜ ብዝወሰደ ቁፅሪ ኣብ ዘይፈልጡ ሓድሽ መቑሕ ከኣቱን ዕጫ ኤርትራውያን ኣሕዋቱ ስደትን እስር ቤትን ምዃኑ ካብ ሕዚ ክግንዘብ ኣለዎ ኢሉሎም ንኤርትራ ዝምልከት ድማ ህዝቢ ኤርትራ ብወገኑ ብፍላይ መናእስያት ሰማያዊ ማዕበል ህዝባዊ ሰረት ዘለዎ ኣወዳድባ ብምሕያል ኣብ ዝሓፀረን ኩሉ ዘሳተፍ ዓለም ለኸ ዋዕላ ብምድላው መራሕቱን ወከልቱን መሪፁ ሓደ ጥርንፍን ትካላውን ማዕበል ንለውጢ መስሪቱ ኣማራፂ ሓይሊ ክኸውን ይግባኦም ግዜ ብዝወሰደ ቁፅሪ እቶም ትማሊ ምእንቲ ህዝቢ ትግራይ ኢሉ መከራ ኣብ ቤቶም ወሪድዎም ብማል ኢዱ ኣልዒሉ መትከላዊ መርገፂ ወሲዱ ዝደገፎም መራሕቲ ሕወሓት ጽላት ኮይኖም ዕንቅፋት ከም ዝኾንዎ ካብ ሕዚ ክግንዘብ ይግባእ ዝብሉ ርእቶታት በርቲዖም ኣለዎም ክቡራትን ክቡራናን ብዛዕባ እዚ ጉዳይ ዘለኩም ርእቶ ከተቐምጡ ትኽእሉ ኢኹም ንውሳነ ልዕሊ ኮር ሰራዊት ትግራይ ዝተቃወመ ጀነራል ጎሽ ክብረ ግን እቲ ምስ ግደፍ ዝተጀመረ ርክብ ዝተረፉ ግዛታትና ዝምንጥል እዩ ብማል ከም ዝተቃወሞ ኣይርስዓን ናይ ጽምዶ ዜናታት ክነብል ንተመልከቲ ካብ ላይ ትማሊ ናይ ዘቕረብና መደብ ንእሽተይ ክንሕልፈላ ካብ ናይ ወስዒ ዘቕረባ ነራ መደብ ካ ትኸውን ናይ ጉዳይ ጽምዶ ወይ ከም ዝበፅሐ ንሽኩን ዛረብ ህወሓትና ሻዕቢያ ባለፉት 50 ዓመታት በታሪካቸው አሳድገውት የማያውቀው ግንኙነት እንዲያሳድጉ መልካም የሆነ አጋጣሚ እየፈጠረላቸው ነው። ከዚህ በኋላ ግን ይሄ ቀጠና ሰላም እናደርገዋለን። የዛላምበሳ ህዝብ፣ የሮብ ህዝብ፣ በዚህ በኩል ያለው ህዝብ በሙሉ በሰላም እንዲኖር አብረን እንሰራለን። አንድ ይሄን አካባቢ እበጠብጣለሁ የሚል አካል ካለ ግን አብረን እንመክታለን። ይሄ ህዝብ እያለ ያለው እሱ ጉዳይና ብሰብ ካራባታ ዘይኮነ ነገር ዓዋሉ በዴታትን እኖታትን ጀሚርናዮ አዴታት ድማ ደቀን ዓሪቀን እቶም ደቀን ድማ ተራ ደቂ ነበሩን እቶም ኣብ ሻድሻይ ወራር ተደጋገፉን እቶም ኣብ 4 ኪሎ ተሓባቢሮም ዝኣተው ሻዕብያን ወያነን ዝበሃሉ ደቀን ዓሪቀን مس فدرال منقسي كم هاجروا جاف إيو وريرنا إيو قف فطيبنا إيو جن بوعد ناو سلام أو قلسي نقطة توهينا تفرارنا وقدم علم زين منقسي قبر زين تقرأي تقبر توهيلو قلسوا عدل لنا أب تحت هاجر كم نخون ونحنا من أميننا فقيرنا فرمنا وزو على زينا على خزلنا مش شعبية تزقوره وجن كلي أكل حيغن تاين كن قبرنا إحنا نسخن تاي كقبري توعي تاي توعي من محقق مسارتي وش ترى هذا بإمكانات نولسي بنقص بسلامة ومن قد تفتور الحزور إيروب زالامبسا ولو ما خدا فرقو غرسرناي فرقو ورد معراب دما سمين معراب بادمي سنبل عد تخوالو عد صصر عد أسر زبلو بطعم سفاحة خبابتات منو بملأ تافتي وان كناس جميل زحازم كسا حياو أني انتهي مدحاني يعني تصبدو زي أتم زي عدنا خوينام ديب أو زي زلو زي هزينا خوينام ديب مو خالي خباب كنا نسا بالشعبية فقري كن مسرت سلازي تزقبر زلو تصمدو نقل مرحتي من قدي محبئي خون
ንምኽኣል ዳ እምበር ንህዝብና ዝጠቅም ነገር ምንም ዓይነት ነገር ኣይረአየንን። ጽምዶ ሙሉእ ብሙሉእ ምስ ሰራዊት ኢትዮጵያ ወይ ምስ ኢትዮጵያ ክዋግአና ዝገብር ስለ ዝኾነ እቶም ዘይምለስናዮም ናይ ብኢትዮጵያ ሰራዊትን ካልኦት ሓይልታትን ዝተታሕዙ ከይነምልስ እውን ሙሉእ ብሙሉእ ክንስእን እውን ዝገብር እቶም ናይ ሻዕብያ ድማ ብፍቓድና ዝሓዞም ድማ ብፍቓድና ሂብና ጥራሕና ክንቀሪ ዝገብር ኣብ ልዕሊኡ ኩናት ተኸፊቱ ድማ ትግራይ ዓውደ ውግእ ዝገብር ምንም ዓይነት ረዋና ዘይብሉ ነገር ስለ ዝኾነ ብፅንዓት ንቃወሞ እምበር ሰላም ተኮይኑ ምስ ህዝቢ ኤርትራ ሰላም ምግባር ምስ ካልእ ህዝቢ ሰላም ምግባር ኣነ ምንም ተቃውሞ የብለይን። ህዝቢ ንህዝቢ ምርኻብ ተቃውሞ የብለይን። ግን ሕሰት ህዝቢ ንህዝቢ ኣይኮነን ውድብ ብሙሉእ ዓቕሙ ሰራዊት መራሕቲ ብሙሉእ ዓቕሞም ሓደ እዩ እቲ መንግስቲ ንብሎም እሱ ግን ሙሉእ ብሙሉእ ዝሳተፈሉ ጽምዶ እዩ ናይ ወንጀለኛታት ጽምዶ እዩ። እወ ሻዕብያን ወያነን ተዓሪቆምን ፈረቓን ዝተረፈ ኣብ ግብራዊ መድረኽ ይራኽበና ያው ሕሹክ ዝነበረ ልዕሊ ገይሮምዎ ኢሎም ያው ኣነው ዝተገበረሉ ታይም ጽቡቕ ይመስለኒ ሕዚ ያው ዓርስኻ ፍለጥ ጉድካ ፍለጥ ያው ተፋይጥና ኣለና ኣብ ግብሪ የራኽበና ኢልዎ ዓፂዎ ኣሎ ኣወል ሰይድ እዚኣ ኩላትና ናይ ጽምዶ ውፅኢት ካብ ታሕቲ ጀሚሩ ንላዕሊ ካብ ላዕሊ ጀሚሩ ታሕቲ ዘይኮነስ ካብ ታሕቲ ጀሚሩ ንላዕሊ ንዓበየ ዝኸደ ኣብዚ በፂሕሎ ጽምዶ እሞ ወደፋይ እውን ኣብዚ ናይ ባዕልኻ ርኡይ ዝኾነ ኣስተዋፅኦ ርኡይ ዝኾነ ኮንትሪቢሽን ኣለካ ኩሉ ብርሃነ ልፋዕተይ ንስኻ ካልኦትኩም እውን ካልኦት ኣለዉ ኣብ ደገ ሃለዉ ውሽጢ ሃለዉ ብዙሕ ዝፀዓሩ መምርያውርሃ ኣለዉ ካልኦት ኣለዉ ብዙሓት ቆፂርና ዘይንውድኦም ኣለዉ ንወድቢቶ ኣለዉ ዝተረፈ ዝነገር እዚ ናበይ ይኸለሎ መወዳእቱ ኣብ ግብሪ የራኸበና ኢልዓፅይዋ ኣሎ ጽቡቕ ዜና ሓቀን ህዝቢ ትግራይ ህዝቢ ኤርትራ ዝኾነ ውሽጥኻ ንእሽተይ ዘርቂ ነገር ኣለዎ ዶ ንፈልጦ ኢና ግን ነቲ ስኢሉ ብርሑቕ ዝነበረ ነገር ንእሽተይ ዶ ኣቅረብ የብሎ ውሽጡ ወስታኒን ምናልባሽ ገለገሊኦም ብዓወል ስለተዛረበ ኣነ ኩሉ ግዜ ንሕወሓት ወኪለ ተዛሪበ ይፈልጥን ሕወሓት ከምቶም ኩሎም ኣባላት ሓደ ኣባል ዝወሃቦ ልኡኽ ክወሃበኒ ይኽእል ግን ሚድያ ንዝገብሮ ብውልቀ ኢለ ብዙሕ ግዜ ተዛሪበ ናይ ኣወል ግን ናይ ውልቀ ኣይኮነን ኣወል እዩ ኣብኡ ከለኹ ንሕብረሎም ኢለየና ፅባሕ ዘይድገም ተዛረበ ከይመስሎም ኢለ እየ ኣይደቀሱን ሰሚዕና የለና ኣይደቀሱን ብርግጥ ይፈልጥዎ ኩሉ ዓወፅ ወፅ ነንብብ ኢና ንፈልጥ ኢና ገለገሊኡ ንዕድመና ካብ ተወራ ሻዕብያ ናብዚ ካብ ዘርከበሉ እውን ልቢ ካብ ዝገበርናሉ ሙሉእ ትሪኦ ከለካ ህዝቢ ኤርትራን ህዝቢ ትግራይን ሻዕብያን ሕወሓትን መንግስቲ ግዝያዊ ምሕዳር ትግራይን መንግስቲ ኤርትራን ኣብቲ ብዙሕ ነገር ተሓጋጊዞም ዝበሃል ዕጥቃት እውን ክንዲ ሕዚ ልባዊ ብዝኾነ መንገዲ ህዝቦም ንምቅራብ ይፅዓሉ እንታይ ገይሮም ኣይመልከተን መዓልቲ ኣለዎ እዋን ኣሎ ኩሉ ነገር ውድእ ኢልና ይንኣምን ሕዚ እውን ብዙሕ ስራሕ ኣይጠል መገሲኡ ክልተ እየ ንስታሊ ሓደ ሓው ህዝቢ እዩ ጎረበት ህዝቢ እዩ ሰላም ዝፀምኦ ህዝቢ እዩ ተቃሊሱን ተሰውዩን ደርግን ንደርጊ ወኪልዎ ዝነበሩ ሕሉፍ ተረፍ መረፍ መስፍንነትን ሃፀይነትን ዝደምሰሱ ኩሉ መስዋዕት ዝኸፈለ ህዝቢ እንደገና እቲ ኤርትራ ዝበሃል ኩናት መፅኡ ካሊእ ልምዓቱን ሰላምን ክውዕል ከሎ ሰራዊት ኢትዮጵያ ካብ ኣዲስ ኣበባ እስካዕ ዝርከብ ካብ ኣዋሳ እስካዕ ዝርከብ ምልሻ ወርዒ ምልሻ ሓፈሮም ምልሻ ኩሎ መኸዳት ኣርክብ ተባሂሉ ተጋዲልካ ኢኻ ኣዲስ ኣበባ ስርዓት ቀይርካ ኢኻ በልና ዓብደ ሞላይዜሽን ንገዛኻ ተመለስ ንዓና ፍቲ ሓርሻኻ ንዓና ምዕራብ ተደብረ ተባሂሉ ተደብሪ ኣም ቶኪንግ ኮንሽስሊ የዛረቡ ዘለኹ ኣካይዱ ፀገም ስለ ዝነበሮ ትምህርቲ ክወሰደ እዩ ዘውግዕ ዘሎ ድሓር እንደገና ከዓ በፀላ መፅኡ እኳ ንዓ ተመለስ ተባሂሉ ከዓ ረጊፉ ዝቐረየ ከዓ ኣካል ጉድእን ካሊእን ኮይኑ ተመሊሱ 20 ዓመት ከዓ ቦርደር እናሓለወ ተቐሚጡ ኣይ ሰላም ኣይ ኩናት
الهدوزي خمس زل تفريد اللي صار من يحتت أواني جمجم ولا تكمل تجار كلنا جن كسرنا كلنا سلازل سوزي السلام تمي ولمعة تمي ويأكل يلقيو هذا دفئت كده حاويو قرويتي تمالي أما قد بزنور حدا هوتيل قرونا يو بتقصى مكيرني بيست إكزامبل رامات تقبره حنت حفتها إرترا زلا ميت سوي عمنا جيرما سلكي يسرح كي تسجره يفكر أفتو ما عدا خوينا نتا حفتها موتة زود صحمتي دمسا يسمع عن خبز الإخوة ترواسك تحيل إتا حنت عفت حدا وتا خوينا طنعتها وكيلها تنتح تازموت قوم بس لك أخذ طنعتها وكنتو المر دمسا يسمع زي تفريد وزي يا أخو لأي نتخال أيقن أو يحمد نيتبع بزحطات أيام زيلا تسفح بحي بالرأيو حدا قزي مولو محارة أوروبيا غيرية لك حدا قزي ناي سمين تبهال تفيه كشتك تبهال منقسي هانس الله لك حدا قزي ناي بروتستانتي الزمن ناي قدم كريستيان ناي قدم مسلمين قن صار لمعاتن صار لوطني يولك محزن تاريخ كوينا حليف ناستان أورماراي لما نتقرأي إنها تساقرس كل التحوات هزوي أو دم إنها تكنبر غيرهم باش هاتركم زغيرهم تمالك تمارخو صار نفليبوس إن مقوين كواقوهم كله نودو ردن إن جنرال ولا نوعلون كلهم كواقوهم كله خالد حزن النقري باج عدا بليس نسراوي تقرأي نسراوي إرتران كواقو نتقار لحي وحتن نتقار لحي زواق جنبار نس كواقو أو تحدثس نزيهم كواقو أو تحدثس لحن نايبي أدن تقار لحي كوانير تمارخوس منتهي بعك أني أمو حزن أخا كواقو هاد بس أنا مليش لك أخطر أغلق سخني لك أخطر أغلق أبقى تلحق زر إذن بري ساعات تتعايش شعبية تلحق زر إذن بري ساعات تتعايش حوحات نهائيا كيدوك يا أخي من يعبنا من يقدل لمن تأخذ كلنا كلنا كله مستحقين إحنا حساب النوارد ميزان تفاعت النقم متى يكون قلنا هيك سارك زي حل سلذي أو دبلوماسي مصر حل الله تصور مثلا مخالف عرفنا أن مكلا خال مخالف مخالي إن زي ما تنكح مخالف إحنا تورا مريت لنا ومريت إحنا بلسن دليل التوتر هذول لنا هذول نبرة موت كل ملسن دليل مثل حاسو سنة إحنا رجعت دليل إذا أخ حق من قصة إثيوبيا اتفقنا وعلى بريطانيا اتفقنا ناي إنشارتر اتفقنا نا علم بمول ناي تفالي وعلى حد اللو بمول اتفقنا علم بمثل درجة تقبل سلزي جاء نازل ثانك نعم مسطح حيزنا نعم ناي صندوق وده كنكيد بس مرة كنكيد نشتري لما أتام حاليا مدام نشتري نفاقي يعني ناي سلي كوسكوس قدرا مستر مرة حاجر كوينو طوري كوسكوس ركب زوتاتي كوسكوس مبر عيت الراحة عيت خلاص زلات قلت عندها وندر مخيال حلم اسمها مخيال حلم تبع القامقة كم تسابرت ناي هزب ركب كم يجرو نسو طاي منا نيرو عصب زمنن فقر زمنن ركب زمنن حاول زقربن عصب زقربن انه ما يدوي حاول لن ودحتني لن حفيا لن حزب لن يلو زقربن بحرف ركب يلو زمنن اقرارو يفلتي كما كان يفلتي نقيد استوزي لنا سبعت عمت تقل تكايد 17 عمت ታገሉ በ10 ሺዎች ሞተ ከዛ መንግስት ተቆነ የሆነ አመት ተቆየ ከዛ ከመንግስትነት ተወረደ አሁንም ሰዎች ሞቱ ደምረ ስታይ የ40 ምናምን አመቱ ልፋት ያስገኘው ውጤት ጎንደር መሄድ ህልም አስመራ መሄድ ህልም ያደረገ እንጂ ጠብ የምትል ነገር በትግራይ አላመጣም ቆም ብሎ ማየት አለባችሁ ምንድነው ያገኘነው ልጆቻችንን ገብረን ግዚያችን አጥፍተን ያ ሁሉ መከራ አይተን ከግማሽ ሴንቸሪ በኋላ ምንም ለውጥ ከሌለ አሁን ወዳፎም ኢሱ የሰላምና የነጻነት ዋጋ ከጤና ጋር ያመሳስለዋል።
ኢሳያስ እንደነገረኝ ጤና ሲገኝና በእጃችን ሲሆን የረከሰ ስናጣው ዋጋ የሚያስከፍል ነው። ሰላምም እንዲሁ ሲኖር የረከሰ ሲጠፋ ግን ዋጋ የሚያስከፍል ነው። የምናካፍለው ፍቅር፣ በጎ ቃል፣ ጥበብ፣ ነዋይና እኔና እሱ ስንደመር የምንካፈለው አሰብ ይሆናል። ሓደ መጽሓፍ ይወፅእ እዩ እዚኣ ሓንቲ መጽሓፍ ዶክመንተሪ እያ እዚኣ ተናትካ ናይ ኣስመራ ኣዳባይ ንሳስ ትንእሸይ ክብለላ ስታሊን ማለት أنا نحق بعلمي ما بحقي جوز كوني خليه وما أخلي كوني خليه جوز يبقى يبحر نوري دل تبغى دراسة تزخون وتحب وتحب تناتك وعزوك حكا يزوم نبيات هوريات تارك أنا تبهالو نناي سما هيوت كان ونا مريت ون قلنا زولت أنا سما ينزلوا كهيوت صبوا نجاري مصرح ما يفتر له خاتي لانكا مدفعن لانكا تانكن نخعصو كلاشن نقول ضعف نخدفا طلب بفقر نختكا كم بقل بحسن متحق غاز نخير تغر طلعي تراقي في صبوش انا سلام نخنسنس تنفافقون فرحقون زنوار هذو نخقرارب بنوعات نخقاصو كيهم صريح خوزنا عقل زشلم نغرتاي خوزنا عقل نتاريخ نغرتاي تانك ناوزي حسك حلف مرفع ناوزي حسك حلف بولم يقرط انت زغون كبز انت زارو بتوم طلعتي بتصمد قلصم سلا تطمر ناخل تخوات متففع زي قارط زور طفعت تطو سلا زبل يوم قرص الحزب بروجكت طفعتهم سلا تطو زبلهم يزحزوا تغاغيو نزي زخننو نزي زقامه يعني زغرمه اوانو او غزيو هذا تግራይ ናይ ክብሪ ሽልማት ክሽልማት ወይ ገንዘብ ወይ ካልእ እኮ ባሕኑ ጎስ መራ ልብኹም ነፊሕኩም ትከሪኹም ኣብ መቐለ ልብኹም ነፊሕኩም ጥራሕ ግን ሙላዕ ዓውት ኣብ ኩል ምኽር ዕራዕ ኸይህሉ ብንእሽተይ ከይንዓክል ንጠላእትና ብልክዕ ዘይዓቀና ከይንኸውን ፍላይ ተጨኾነኦምን ኣረመኔነቶም ونشي مسوءاتنا تزغونتات كحلف تذكروا نوق تلاقينا وق نترف حلف كيف نتلينا كبر نتلينا يقون نتلينا توادلنا ينتلي من انت تهزبي لنا نسعر بك نسعر دينن لنا قريتان مل تبدي لنا ولا نحل ناون يقريتان يقريت هزولي حياه مهين زول بسلام زود يقلص مني كاوق زطف امبر زلم عيرين يهو تواقينا بخمسة عامات مسير زطفنا يجوا إثيوبيا طفي بين حدث سوي سعر نوع على ونتواري جمع سلذي أنا هي مثلني وسقول نشت هم تبغى نصيبك قمنا جر سل مسباريو سل مسبار كون كل فقر زهانس سل تسير كايو وفلاي ما صلاة تزحازل كمصاوديا أو ناس أمناي صلاة مصاوديا شروي الكازيم أتاوي مصاوديا صلاة عبير متوالو كم يجرنا زي فتحان تل فنجل يعتقل والو ذا فنج هم يجرنا نفتحيا بس هم يجرنا نفتحيا حلوف أو حلوف وصلنا وصلنا بالك إنه حلوف كاس نسائها ناب خيبو ده كمتن كاي معلومكم زي كوني عامكم زي كون كل ناقص أي صباح بحر صباح يوتكا كي سلمت ناتكا كاري هيوتكا ناتكا راح يكون سنايدك خالد لك هيوت كون كي بلاشو ناتي تمال حالف كون نجار ما أنا قلت حالفه خاولهم ما حد يميرو أنا وين صبوخ جبرلن صبوخ نبرلن أبدك إدك يود صبوخ صريح خلالن إلكا مسرح مالتي قصرن حققنا نايت مالي سلاي قصر قاعد حق خير بدلو بايزوي أبي أحمد دقي مدقاقي محزن وزل زربات السمية خاين كنت من بايزوي سكف أيولون مالي كم زين أنا أكو خدانا خيرنا أنا مسينا خير راح زوانا في جدنا تقرأي راح زوانا متشم راح زوانا سريدو خير سرو تدرى ماما
كوناتهم كده أنت خلينا أنا ترعتنا نو يوم إترا آتيو لنا زلوكو إلو زواج قلنا زلنا فعلما يعرى يوم دور هنا ولا أنا باب تكزه دور هنا ولا أنا باب تكزه حلفنا سديدنا يا ودي لا على طبعا حضرنا هاي دوكمنت سلا ناتنا دوكمنتيشن ما قاتيو أبتراي عوي زي محساب له ذو كله عدامنا بلو زمجانات ذو كله كنا ريل عدامنا ذو كله أو صبغ منبر هوتيل ولا تحيز لهم تحارب بتنبين جوزه قبرت له بتنبين قانون تلو فيديو قاس يهلو ده يهلو نيفلت عن رأي فلت بايزو تفيديو قالت عندي أيجار من وي حاسوا له اليوم هم في عينة هيستوري زخانة نجا ريكارد فور لك ناي بنت زخلو دحار متى سوقات أمس كده خدانو نورمال دبيلو معارو فيزو نبتكر إذا ميتو نمعدم تشاجر ويو بسلام كده عند خاطوال دحار سراويت مريض مثلا جين دايل ونير تخيل ملو سوقات التملسين سوقات نوع حالات تفانا زخلو أشحات سراويت سمين الزبط البروباغندا نحن أقول نبتكر أقول بروباغندا خمات للفنا يبايزوي بوي وزن عقدنا قوي واحد البروباغندا دخمت مخانا يفلتاي هاي صراحة أنا أزم سكر زرعت هاي عبس زبهان تناي كلام عينت بتناي كلام بعد حارس لزداليا هي سلة دالي مسؤول عقد ناي بالسجنات ما خالي أي سرحن بميديا أجنبي السوشيال ميديا تيك توك يوتيوب يغزر بوهنا بريزدالي هذا نقول له أنا كل شيء عز زاروي تقرأي نيتيب أنا خطفتها تقرأي نيتيب أنا خطفتها هذا ملين هزب وديا من مخانا زي إثيوبيا تبعي هذا ملين هزبي وديا هافت جنتا هريسو باديمو هزبات فناقيلو هذا ملين تسويوا طفيوا هذا ملين تفناقيلوا نورتها تحديبو لو على أنها تتحيسا إثيوبيا من مخانا تقليص الله إرترا دما بنيشتي مسوعتنت إثيوبيا من مخانا ترديات تقدر زتنكرت إثيوبيا حنقول كلنا حنكسكس ولا إثيوبيا فهذه حسب لا تمنيت كي محل لا تمنيت تنكر ولا إثيوبيا تتخون نرا انتهت منها مثل أبتغاي عاتيهم زي جبو مسوعات خافيلهم زي جبو موت مويتهم بنيشتي مسوعات نيشتنا مستغاي ولا ديرا نيشتنا نولا إثيوبيا كن فايتهم والله من مخانا ذا حاجة زيها تتخكلين فتاوي تتخكلين قارها بيهم مقربة من مخانو حالاي هزب إترا ناي إترا لو بناء إترا لو علامة زي درادر من مخان خاطن تسكاولمي حما بزي يكون أمتشوت يكون أو حزن يكون بناء هزب إترا لو علامة زي درادر من مخانو أو كروا فينا وريهم والله فتنا ساعات مالك أو تفتنا ساعات بنيشتي مسوعتنا إثيوبيا فايدة وين إترا بنيشتي تقرأ جن بخبين مسوعتنا فليتنا يا بخبين مسوعتنا كبين نبرتنا وديمو وعلى أننا تتحيسو حزبنا بريسو إثيوبيا من مخانا فليتنا يا اللي يخونا زي ليش لنا إذا ما حنا نزارب زلنا احتمال سال حلفنا احتمال خمي جرنا قريت نقول خمي جرنا أنا أرمون بس مالك خم زي جرنا وكنا حقوقه كنا براد اللي تجي تلاقي ونحقق كنا براد إنت ونحقق ربر مع إنه ما يدلني سو حاجة خمي جرنا نزهز زي تروح زفانة قال أي معالتي نبض خبابي زي ينبهوك سرعات إثيوبيا زفانة يعني سرعة عامة تمسح 5 عامة تمسح إثيوبيا كل 100 عامة تمسح نابت قداي تقرأي بتهزي تقرأي تقول زلوا زي يقبل سرعات كميلي في التر خمي يقولون لنا إرترا لو على منت زي ينبهوك نحطه زي أتو سرعات أو إثيوبيا يقمد سرعة نايت هزنيو نايت أمدو حلافنا تخون بايزوي إزيها سيريس نقص علون أفتر ليدرشيب زلوا بدأ بكونسيلر خبرة زقبا نوشتنا إنترنالايز جرنا كن حزوز زقبا مثلاً وشتنا كسق ورنا زلوا مثلاً